سلام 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 እግዚአብሔር ብዝሓልኩም ፍትዋተይ እስኪ ነዚያ ጸኒልኩም ስምዕዋ እንተ ፈቲኹማ ትዝግባአኩም ግበሩ እንተ ዘይፈቲኹማ ኸዓ ወላይቱም መለሱን ይድሓ ሕራይ እንታይ ክብል ደልየ ጽባሕ ምኩራብ ይበሃል በአይሁድ ቤት ጸሎት ማለት እዩ ቤት ጸሎት በዚህ ናትና ኣብዚ ግዜ እዚ እንጽውዖ ኸዓ ቤተ ክርስቲያን ይበሃል ሕጂ እዚ ክልቲኡ ቤት ኣምላኽ እዩ ማለት እዩ ቤት ኣምላኽ ኣብዚ ቤት ኣምላኽ ጎይታና መድሓኒና ኢየሱስ ክርስቶስ ኣምላኽነቱ ንምግላጽ ኣብ ወንጌል ማቴዎስ ምዕራፍ 21 ፍቕዲ 13 እንታይ ኢልዎም ኣሎ ቤተይሲ ቤት ጸሎት ትበሃል ተጻሒፍ ኣሎ ንስኻትኩም ግና በዓቲ ጓሓላሎት ገበርኩምዋ ኢልዎም ቤተይሰ ትሰመይ ቤተ ጸሎት ወአንቱምሰ ረሰይክምዋ በአተፍያት ወሰረቅት ኢልዎም ሕጂ ኣብዚ ኣምላኽ ከም ምዃኑ ይነግሮም ነይሩ ንዖም ግን ኣይተረድኦም ብዝያዳ ግን ቀንዲ ነጥበይ ንምንታይ የደልየ ኣብዚ ሎሚ ዘለና ኸ ንሕና ኣብታ ቤተ ክርስቲያን ትበሃል እንመላለሰላ እንቆርበላ እንሰግደላ እንጽልየላ ብኸመይ ሒዝናያ ወይ ብኸመይ ኢና ንነብራ ዘለና ውሽጥና ክንሓትት ስለ ዝደለኹ እየ በዓቲ ሰረቕቲ ድና ንጥቀመላ ዘለና ወይስ ብትኽክል ቤት ጸሎት ኣምላኽ ማለት እዩ ሕጂ ምግባሮም ርኢኹም ዝብል ዘሎ ቤተይ ቤት ጸሎት ትስመ ወይ ከዓ ቤት ጸሎት ትበሃል ንስኻትኩም ግና በዓቲ ጓሓላሎት ገበርኩማ ይብሎም ኣሎ ኣነ ንስኻትኩምን ሎሚ ከምኡ ንገብራ ኸይንህሉ ውሽጥና ክንምርምር ይግባአና ስለ ውልቅና ስለ ናይ ባዕልና ማለት እዩ ስለ ናይ ካልኦት ኣምላኽ ኣለዎ ናይ ባዕልና ክንፍትሽ ግን ከመይ ንነብራ ኣለና ቤተ ክርስቲያን ወይ ብኸመይ ንመላለስ ኣለና ውሽጥና ክንፈልጥ ኣለና እዚ ክብል ከለኹ ዝኾነ ጎይጋ ወይ ስሕተት ድዩ ወይ ዘየድሊ ነገር ንዓና ደስ ይብለና ነገር እንዳርኣና ስኡ ንበል ማለት ኣይኮንኩን ዝረኣናዮ ገይጋ ኢልና ዝኣመናሉ ዓዊልና ክንዛረብን ክንምስክርን ይግባአና እዩ ስለ ሓጢኣት ምግባር ደቂ ሰባት ግን ንእግዚኣብሔር ዝምልከት እዩ ምክንያቱ እትዮም ንዓና ሓጢኣት ይገብሩ ዝመስለና ዘሎ ንሕና ብዘይንፈልጦ ተነሲሖም ጸርዮም ዝኸዱ ሰባት ክኾኑ ይኽእል እዮም ብሰንከም ግን ንሕና ሓጢኣት ንኣቱ ክንከውል ስነልኽእል ስለ ሓጢኣት ሰባት ኣይንዛረብ ስለ ውሽጥና ግን ኣብታ ቤተ ክርስቲያን ብኸመይ ንመላለስ ኣለና ቤት ጸሎት ኣምላኽ ምዃና ኣሚንና ዲና እንመላለሳ ዘለናስ ወይስ ብዝተፈላለየ ክፉእ ምግባር በዓቲ ጓሓላሉ ወይ ከዓ በዓቲ ሰረቕቲ ኢና ንገብራ ዘለና እስኪ መልስኹም ኣብዚኣ ጸሓፉለይ እግዚኣብሔር ኣምላኽ ግን ካብ በዓቲ ጓሓላሎት ምጥቃም የድሕነና ቤተ ክርስቲያን ቤት ኣምላኽ ናይ ክርስቲያን ቤት ስለ ዝኾነት ናይ ክርስትና ስራሕ ክንሰርሓላ እግዚኣብሔር ኣምላኽ ይደግፈናን ይሓልወናን ደጊመታ ጥቕሲ ወንጌል ማቴዎስ ምዕራፍ 21 ፍቕዲ 13 ኣላትኩም ክትሪእዋ ትኽእሉ ኢኹም ኣብ ኩሉ ወንጌል ማርቆስ ወንጌል ሉቃስ ወንጌል ዮሃንስ እውን ትረኽብዎ ኢኹም እዚ ቃል እዚ ኣብ ወንጌል ስለ ዝኾነ ማለት እዩ እሞ ሎማዓንቲ እዚኣ እያ ነይራ ስለ ዝነበረና ግዜ እግዚኣብሔር ኣምላኽ ዝኸበረን ተመስገነን ይኹን ተሰናይ ንኹልኩም እብ ዘለኹም